بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ርኢኹም ኣለኹም፣ ሎማዓንቲ 10ይ መዓልቲ በፂሓ። ያኒ ረመዳን ናብ ሰለስተ ምቃል እዩ ዝምቀል። ቀዳማይ ክፋል ኣለና፣ ሎማዓንቲ መጨረሽታ ክንእክል ኢና። ናብ ካልኣይ ክፋል ድማ ፅባሕ ክንኣቱ ኢና ማለት እዩ። እቲ ግዜ ይቀላጠፍ ይኸይድ እዩ ዘሎ። ረቢ ናብ ኸይር ዘለዎ መንገዲ ይምርሓና ኢልና ዱዓ ንገብር። ሎማዓንቲ፣ እዛ ናይ ሎማዓንቲ መደብ ሒዘያ ዘለኹ፣ ከምቲ ኣነ ዝስምዓኒ ኣቐዲምና ክንዛረበላ እዩ ዝግባኣኒ። ግን ደሓን ዘሽግር ኣይኮነን፣ ገና እቲ ብዙሕ ኣይሓለፈናን፣ እቲ ዝበዛሕና ድማ ንፈልጦ ኢና። ዳይመን ከምዚ ቅድሚ ሕጂ ተዛረብናሉ እንታይ ኢልና ነርና? ልቢ እሱ እዩ መንቀሳቐሲ፣ እቲ ኮንትሮል ዝገብረሉ ነዚ ስውነትና ኩሉ ኣብ ልቢ እዩ። ዝኾነ ተግባር ክገብር ከለና ካብ ልቢ ዝነቐለ እዩ ተግባር። ልቢ እንድሕር ጥዑይ ኮይኑ፣ እቲ ኩሉ ሰውነትና ብጥዑይ ኣመራርሓ እዩ ክምራሕ። እቲ ልቢ እንድሕር እከይ ተኾይኑ ኸ፣ ኩሉ ተግባርና እከይ ክኸውን እዩ። ስለዚ ሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢሎምና? حديث طويل، حديث النعمان بن بشير رضي الله عنهما قال في መጀመርታ ክጅምር ከሎ እንታይ ኢሉ? إن الحلال بين وإن الحرام بين وبينهما أمور مشتبهات لا يعلمهن كثير من الناس، فمن اتقى الشبهات فقد استبرأ لدينه وعرضه، ومن وقع في الشبهات فقد وقع في الحرام، كالراعي يرعى حول الحمى يوشك أن يرتع فيه. ብድሕሪኡ እንታይ ኢሎምና ዓለይሂ ሰላቱ ወሰላም? እቲ ጽማቕ ናይዚ ኩሉ እዚ፣ መንቀሳቐሲ ናይዚ ኩሉ እዚ እንታይ ኢሎም? ألا إن في الجسد مضغة، ألا إن في الجسد مضغة، إذا صلحت صلح الجسد كله، وإذا فسدت فسد الجسد كله، ألا وهي القلب. ኩሉ ብጠቕላላ ስኒ፣ ብጥቕልሎ ስኒ፣ ኮንትሮል ዝገብረሉ ስኒ እዚ ልቢ እዩ። እዛ ልቢ እዚኣ ተጥዕያ ኩሉ ኩነታትካ ጥዑይ እዩ። እዛ ልቢ እዚኣ እንድሕር ሓሚማ፣ እዛ ልቢ እዚኣ እንድሕር ተባላሽያ ድማ ኩሉ ተባላሽዩ። ስለዚ ክንጥንቀቕ ከለና፣ ክንቃለስ ከለና፣ መጀመርታ ክንቃለስ ከለና ብልብና ኢና ንጅምር። እቲ ልብና ክጥዕይ ስኒ ክንቃለስ ኣለና። ልብና ተጥዕዩ ድማ ኩሉ ክጥዕዩ። ልቢ ሕማም ኣለዎ። ብዙሕ ሕማም ይመጾ እዩ። ሕማም ናይ ኩፍሪ ኣሎ፣ ሕማም ናይ ኒፋቅ ኣሎ፣ ሕማም ናይ ሓሰድ ኣሎ፣ ሕማም ናይ ጽልኢ ኣሎ፣ ሕማም ናይ ሓሰድ ኣሎ። ዝተፈላለየ ሕማም ኣሎ። ሕጂ እዚ ልቢ እዚ ምእንትን ብጥዑይ መንቀሳቐስ ምእንታን፣ እዚ ልቢ እዚ ካብዚ ኩሉ እዚ ክጸሪ ኣሎ። ድሕር ጸርዩ፣ ኸላስ ኩሉ ነገራት ክጥዕይ እዩ ማለት እዩ። ሕጂ ካብዚ ጉዳይ እንታይ ኣለና ምስለኩም? ምስ ኣሕዋትና ንበኣስ፣ ምስ ኣሕዋትና ንተሓናፈጥ። እወ፣ ምስ ሓውኻ ትበኣስ ትኽእል ኢኻ። ኣብ ክትዕ ትኣቱ፣ ኣብ ተሪር ዝኾነ ዘረባ ትኣቱ። እንድሕር እቲ ነገር ኣብ መልሓስ ጥራሕ ተተሪፉ፣ ጽቡቕ ኣለና ማለት እዩ። ግን እዚ ነገር እዚ ኣብ ልቢ ተኣትዩ፣ ኣብ ኣሸጋሪ ዝኾነ መንገዲ ኣቲና ኣለና ማለት እዩ። ሕጂ ኣብዚ ጉዳይ እዚ እንታይ እንደሊ ምስለኩም? ጥዑይ ልቢ፣ ጥዑይ ልቢ፣ القلب السليم፣ ወይ ድማ ንጹህ ልቢ፣ ንጽሃት ልቢ። ንጽሃት ልቢ ካብ ጽልኢ፣ ንጽሃት ልቢ ካብ ሓሰድ፣ ካብ ኩሉ ነገራት። ላኪን ንሎማዓንቲ ኣይ ካብ ተኣሽሙ፣ ካብ ንሓውካ ክትሕዘሉ፣ ንሓውካ ብሰንኪ ጉዳይ ወይ ገለ ነገር ጉዳይ ተባኢስኩም ክትጸልኦ ወይ ኣብ ልብኻ ክትሕዘሉ፣ እዚ ጉዳይ እዚ ካብቲ ሓደ ስንቂ ሒዝናዮ ንኸይድ ናብ ረብል ዓለሚን ሓደ ካብኡ እዩ። ረብል ዓለሚን እንታይ ኢሉ ኣብ ቁርኣን ከሪም? يوم لا ينفع مال ولا بنون إلا من أتى الله بقلب سليم። ላ ገንዘብካ ይጠቕመካ ዋላ ውላድካ ይጠቕሙኻ፣ ላኪን እቲ ልብኻ ጽሩይ እንድሕር ኮይኑ ንረብል ዓለሚን ተረኺብካዮ እሱ ይጠቕመካ። ሊኣኑ እቲ ልቢ ጽፉፍ ጽሩይ ተኾይኑ ኩሉ ኸይር ክሕዘልካ እዩ፣ ኩሉ ኸይር ከምጽኣልካ እዩ። እቲ ልቢ ገለ ሽግራት ድሕር ኣለዎ ኮይኑ ኣብ ሽግር ከእትወካ እዩ። ስለዚ ኣብዚ ጉዳይ ዝደለናዮ፣ ምስዚ ጉዳይ ደለናዮ፣ እዚ ዝኣመሰለ ተግባር የድልየና። ብሕልፊ ኣብዚ ግዜ ዘለናዮ እቲ ባእሲ፣ እቲ ምትሕንፋቕ፣ እቲ ምብኣስ፣ እቲ ሸገርገር መንገዲ ምእታው በዚሑ ስለ ዘሎ ከምዚ ዝኣመሰለ ጉዳይ የድልየና ኣሎ። العفو والتسامح፣ ሰማሕ ክንብል፣ ክንመሓሓር፣ ኣነ ምሒረካ እየ፣ ንስኻ ክትምሕረኒ። እንድሕር እቲ ዘባእሰና ጉዳይ እንድሕር ርኢናዮ፣ ኣይትሓዙለይ ደኣ እምበር ዝበዝሕ ጥቕሚ የብሉን። ዝበዝሕ ኣብ ናይ ጉዳይ ናይ ኣዱንያ እዩ። ዝበዝሕ እየ ዝብለልኩ። ሓንሳእ ሓንሳእ ናይ ጉዳይ ኣኽራ ክርከብ ይኽእል እዩ። እሱ እውን ኣብ ከቢድ ጽልኢ ከብጽሓና ኣይክእልን እዩ። ግን ዝበዝሕ ብገንዘብ፣ ብውላድ፣ በንስቲ፣ እተን ኣንስቲ ድማ ብውላደን ብሰብኡተን ኣብ ምትርኳዕ ንኣቱ ባእስና። ሽዑ ኻላስ ፍላን ወፍላን ተጸላሊኦም ተቆራሪጾም፣ እሱ ንበይኑ እቲ ንበይኑ። ኣብ ሓደ ዓዲ ከለዉ ጥቓ ንጥቓ እንከለዉ ኣይራኸቡን። ተተራኺቦም ድማ ሰላም ኣይበሃሉን። ሕጂ እንታይ ደድልየና ዘሎ? ኣነ ኢማን ፍዕለን ሓቂ እንድሕር ኣለኒ ኮይኑ፣ ያ ኣኺ ሳምሓኒ ተጋግየ ኣነ። ወላ እሱ ተጋግዩ ከሎ ኻላስ እንታይ እዩ ደድልዩ ዘሎ? ከምታ ቃል ናይ ኣቦታትና ኣቦሓጎታትና፣ ንረቢ ይጥዓም ሸይጣን ይተሓረቅ። ሊኣኑ ኣብዚ ጉዳይ እዚ መን እዩ ዝሕጎስ መስለኩም? ሸይጣን እዩ ዝሕጎስ። ረብል ዓለሚን ማኒ ይቁጣዕ፣ ኣይፈትውን እዩ እዚ ረብል ዓለሚን። ክንበኣስ ኣይፈትውን እዩ ረብል ዓለሚን ስብሓን ወተዓላ። ስለዚ እንታይ ኢልና ምእንትን ክሕብሕበና ምእንታን እንታይ ኢልና? فمن عفا وأصلح فأجره على الله። በዲልካ እንዲ ሓውኻ፣ ያ ኣኺ ሳምሓዮ፣ ኣጅሪ ኣብ ቅድሚ ረብል ዓለሚን ትረኽቦ ያኒ ደረት የብሉን። فمن عفا وأصلح فأجره على الله፣ ረቢ እዩ ዝፈልጦ እቲ ኣጅሪ ናቱ። ኣብሽር ኣጆኻ። ስለዚ ንሕና ትዕቢት ክህልወና የብሉን። ዝበዝሕ ኣብዚ ከም ዝኣዝየና እንታይ እዩ? ትዕቢት። ሸይጣን ነቲ ነገር ሸርጥጥ የብሎ፣ ትዕቢት ድማ ኣብ ልዕሊኡ ይሽፍኖ። ሽዑ እንታይ ንኸውን? 10 ዓመት፣ 15 ዓመት፣ 20 ዓመት ይቆራረጽ። ምናልባት ከማን ሓንሳእ ሓንሳእ ፍላን ይመውት፣ ፍላን ይመውት፣ የውም ኣልቅያማ ትራኸብ። ረመዳን ፍርሳ እዩ፣ ዕድል እዩ። ክንተዓረቕ፣ ክንቀራረብ፣ ክንተሓቋቆፍ። ንምንታይ ከም ዝበልናዮ? ረብል ዓለሚን ፈትዎ ስለ ዝኾነ እዚ ጉዳይ እዚ። ሰይድና ኣቡበክር ስዲቅ ረዲየላሁ ተዓላ ዓንሁ ወድ፣ ያኒ ሓደ ዘመዱ ዓብዪ በደል በዲልዎ። ንስትና ዓኢሻ ረዲየላሁ ዓንሃ ኣብ ምዝማው ወዲቓ ኢሎም ምስ ኣውረዩ፣ እዚ ሓደ ካብኣቶም ነይሩ። ምስጣሕ እብኑ ኣታት ይበሃል። ሕጂ ኣብ ናይ ከምዚ ኣመሰለ ሸረፍካ ነኪእካ እንታይ ኢኻ እሞ ክትብሎ? ሕጂ ሰይድና ኣቡበክር ስዲቅ ረዲየላሁ ዓንሁ በራኣ ናይ ዓኢሻ ምስ ተፈለጠ፣ ንጽህቲ ከም ምዃኑ ምስ ተፈለጠ፣ እምበኣረይ ቅድሚ እዚ ጉዳይ እዚ እሱ እዩ ዘብሎ ነይሩ። ያኒ ዝናብዮ ነይሩ። እሱ እዩ ወርሓዊ ታሽሙ ገንዘብ ዝህቦ ነይሩ። ሕጂ ከምኡ ዝኾነ ምሒሉ፣ ድሕሪ ሕጂ ዋላ ሳንቲም ዝኾነ ኣይህቦን እዩ። ረብል ዓለሚን ኣብ ቁርኣን እንታይ ኣውሪዱ ስብሓነሁ ወተዓላ? ቃል وليعفوا وليعفوا وليصفحوا ألا تحبون أن يغفر الله لكم። الله أكبر። والله غفور رحيم። ይሳምሕዎም፣ ሳምሑ፣ ዓፉ በሉ። ረብል ዓለሚን ከቕፍረልኩም ኣይትደልዩን ዲኹም? እዚ ኣብ ጉዳይ ናይ ሰይድና ኣቡበክር እዩ ወሪዱ። ሰይድና ኣቡበክር እንታይ ኢሉ ሽዑ? ላ፣ ኣነ ኣይብልን እየ፣ ኣይ ከምኡ ደይሉ፣ ላ ላ፣ ኣበደን። بلى أحب أن يغفر الله لي، بلى أحب أن يغفر الله لي ኢሉ እምበኣር ከም ብሓድሽ ሳሚሕዎ ከይዱ፣ ኻላስ ከም ብሓድሽ ናይ ወርሓዊ ክህዶ ጀሚሩ ማለት እዩ። ንሕና ድማ ዝበዝሕ ጉዳይና ያኒ ካብዚ ዝተሓተ እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ከምኡ ዝበሉ እቲ ተኣሽሞም ምስ ወሰዱ፣ እቲ መቕፃዕቲ ናቶም ምስ ወሰዱ ሳሚሖሞም እዩ ዓለይሂ ሰላቱ ወሰላም። ስለዚ ንሕና እንታይ እዩ ደድልየና ዘሎ? ከም ዝኣመሰለ ኣኽላቕ ክህልወና። ሊኣኑ እዚ ብገዛእ ርእሱ ስንቂ እዩ። ስንቂ ናይ ረመዳን፣ ስንቂ ናይ ጀና፣ ስንቂ ናይ ዳር ልኣኺራ ስለ ዝኾነ ኣብኡታት ክንቃለስ ኣለና። وليعفوا وليصفحوا ألا تحبون أن يغفر الله لكم والله غفور رحيم። ከም ዝበልናዮ ዓንተዊ ረመዳን ፉርሳ እዩ። ቀደም ኣብ ሃገርና ከምቲ ትፈልጥዎ ቀቅድሚ ረመዳን እቶም ዓበይቲ፣ እቶም ዓቕለኛታት፣ እቶም ኢማን ዘለዎም ሰባት ኣቦታትና ኣቦሓጎታትና እንታይ ይገብሩ ነይሮም? እንዳ ፉላን ወፉላን ተባኢሶም ኣለዉ፣ ረመዳን ይኣትዋ። ንዓስ ሸይጣን ዓውዝ፣ أعوذ بالله من الشيطان الرجيم በል። ንዓስኻ ድማ ኣሕዋት እኳ ኢኹም፣ እንታይ ኮንኩም ኢኹም? ተማናጭትኩም ክትሓልፍዎ፣ أعوذ بالله من الشيطان الرجيم በሉ። ሸይጣን ይተሓረድ፣ ረቢ ጥዓም፣ ንዓ ፉላን ንዓ ተዓረቕ፣ ሳምሓኒ በሎ፣ ሰማሕ ሰማሕ ንበሃል፣ ሰማሕ ሰማሕ ተባሂሎም ይተሓቋቐፉ፣ ይሰዓዓሙ። እንታይ ይኸውን ሽዑ? ኻላስ እቲ ናብራ ቀጽል። ግን ኣብዚ መጨረሽታ ግዜ ዘለና ዝሰምዕ ተሳኢኑ፣ ከምኡ ገይሩ ዘራኽብ ተሳኢኑ ይህሉ ኸውን እዩ፣ ላኪን ውሒዱ ከምቲ ናይ ቀደም ኣይኮነን ዘሎ። ቀደም እዚታት ከስፋሕፍሕ ግዜ ኣይህብዎን እዮም ነይሮም። ቀልጢፎም እዮም ነዚ ነገር ዝቆርፅዎ ነይሮም። ንሕና ድማ እንታይ ጎዲልና ሕጂ? ኣስላም ደይኮናን፣ ሙእሚኒን ደይኮናን፣ በቲ ቃል ናይ ረብል ዓለሚን ኣይንኣምንን ዲና? ከምኡ ካብ ኮነ ክንምለስ ኣለና። ብሕልፊ እንድሕር ኣነ ተጋግየ ኮይነ ኣጸቢቐ ክጥንቀቕ ኣለኒ፣ ኣጸቢቐ ኣነ ስጉሚት ክስጉም ኣለኒ። ክንፈልጦ ዘለና ናይ ኩሉ ሰብ እቲ ተኣሽሙ እቲ ግብሪ ሰናይ ናቱ ናብ ረብል ዓለሚን እንዳኸደ ከሎ፣ እንዳተሰቐለ ከሎ፣ ናይቶም ክልተ ተባኢሶም ዘለዉ ኣጽንሕዎም ክሳብ ዝተዓረቑ። ተዓሪቖም ዶ ይተዓረቑ? ኣይተዓረቑን፣ ኻላስ ኣጽንሕዎ እቲ ተዓሪቖም። ክሳብ መዓስ ኢኻ ክትቅጽል? ክሳብ ትመውት? እሞ ክንጥንቀቕ ኣለና። እዚ ሓልፈና የብሉን። ስንቅና ናብ ረብል ዓለሚን ክስቀል፣ ረብል ዓለሚን እቲ ኣጅሪ ክውፍየልና ምእንታን ኮነ ኢልና ነቲ ልብና ወላ ብታእሽሙ ብበረኪና ጌርና ኣጽብ ኣጽብ ኢልና ኣጽኒም ክነብሎ። ድሕር ከምኡ ኢልና ቀጺልና ንዓና እውን ክሃስየና እዩ፣ ንዓና እውን ክጎድኣና እዩ። ኣብ ልብና ጽልኢ ክንሕድር የብልና። ሓንቲ ዛንታ ኣላ፣ ብኣ ገይረ ክዓጽወልኩም እዩ። ሰይድና መሓመድ ዓለይሂ ሰላቱ ሰላም ሓደ ግዜ እንታይ ኢሎም? ሕጂ ሕጂ በዛ ኣፍ ደገ እዚኣ ሓደ ሰብኣይ ካብ ኣህልል ጀና ክኣቱ እዩ ኢሎም። ተረኣዩ ሓደ ሰብኣይ እቲ ማይ ናይ ውዱእ ካብ ጭሕሙ ዘርጠብጠብ እንዳበለ እቲ ሳእኑ ኣብዚቱ ኣብዚ ትሽትሹ ገይሩ ይኣትው ኣሎ። ካልኣይ መዓልቲ ከምኣ ኢልዎም እሱ ኣትዩ። ሳልሳይ መዓልቲ ኣትዩ ከምኡ ኢልዎም። እንታይ እዩ እዚ? ሰይድና ዓብዱላህ ብን ዓምር ብን ኣልዓስ ከይዱ ምስኡ፣ ኣነ ምስ ኣቦይ ቁሩብተይ ተሰሓሒብና ኣለና፣ ምሳኻ ሓድር ደልየ ኣለኹ ኢልዎ። ሕጂ እንታይ ገይሩ? ሰለስተ መዓልቲ ኮን ምስኡ ሓዲሩ። ተረኣዮ ሰብኣይ ወላ ሓንቲ ዝገብሮ ነገር የብሉን። ካባና ንገብሮ ስራሕ ዝያዳ ስን የብሉን። ሕጂ ኢልዎ፣ ስማዕ እስኪ ኢልዎ። ሰለስተ መዓልቲ ሰይድና መሓመድ ዓለይሂ ሰላቱ ወሰላም ከምዚ ከምዚ ኢሉና። ግን ኣነ ካባና ዝበልጽ ስራሕ ትገብሮ ስኒ ኣይረኣኹዎን። እንታይ ኢኻ ትገብር ኢልዎ፣ እንታይ እዩ ጉዳይካ ኢልዎ። ወላ ኢሉ ኣነ ከምዛ ዝበልካያ ኢልዎ። ግን ኢልዎ ኣነ ክድቅስ ከለኹ፣ ኣብታ ፍራሸይ ክድቅስ ከለኹ፣ ዝኾነ ሰብ ዝበደለኒ ስኒ ቢላሂ ለዓፉ ለከ ያ። ሕጂ ሰይድና ዓብዱላህ እንታይ ኢልዎ? هذه التي لا نستطيعها። እዚኣስ ከባድ እያ። እወ ከባድ እያ፣ ላኪን እቲ ዓስቢ ናታ ላዕሊ እዩ። ንልብኻ ንጽሃት ካብኡ ዝበልጽ የለን። اللهم اجعل قلوبنا سليمة متسامحة تعفو عمن ظلمها يا رب العالمين. اللهم اهدنا بهداك واجعل عملنا في رضاك. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. سبحان ربك رب العزة عما يصفون وسلام على المرسلين والحمد لله رب العالمين. وصلى الله وسلم وبارك على عبده ورسوله محمد وآله وصحبه أجمعين. السلام عليكم ورحمة الله وبركاته.